በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ዘዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ጥሪ ዕለት 14 ኣቡነ ኣረጋዊ ፀሓይ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 14 ጥሪ በዚ ለማዓንቲ ኣቡነ ኣረጋዊ ጻድቅ ልደቶምን ወርሓዊ በዓሎምን ዓመታዊ በዓሎምን እዩ። ከምኡውን ኣብ 12 ዓመታ ምስ ካሓቲ ነገስታት ስለ እምነታ ተጋዲላ ብሰማዕትነት ዝዓረፈት ቅድስቲ ሙራኤል ዕረፍታ እዩ። ኣቡነ ኣርኬሌድስ እውን ዕረፍት እዩ። ቅዱስ መክሲሞስ ብሰማዕትነት እውን ዓረፈ። ቅድስቲ እምራይስ ብሰማዕትነት ዓረፈት። ናብ ዝኸበረ ህፃን ቅዱስ ቂርቆስ ማሕበር ዝኾነ 4034 ሰባት ብሰማዕትነት ዓረፉ። በረኸቶም ይሕደረና ብዝለማዓንቲ ኩሎም ብዙሓት እዮም ቅዱሳን ጸሎተን በረከተም ይሕደረና አሜን። ወላዲተ አምላክ ልሳን አንደበት ኩንኒ አሜን። ሰማዕት ቅድስት ሙራኤል ናይዛ ዝኸበረትን ዝተመስገነትን ቅድስት ሙራኤል ጠብዋህ ካብ ዝበሃል ሃገር ዝተረኽበት ሰማዕት እያ። ወለዳ ካህን ኣቦኣ ዮሃንስን ኣዲኣ ኢላርያን ንእግዚአብሔር ዘምልኹ ቁኑዓት ስለ ዝኾኑ ንዓኣ እውን ብሃይማኖትን ብምግባርን ኮትኩቶም ዓበይዋ። መጀመሪያ እውን ውላድ ስለ ዘይነበሮም ብምብፅዓ ድሕሪ ብዙሕ ዘመን እዮም ዝረኸብዋ እሞ መብፅዓኦም በፂሕሎም ንቅድስቲ ሙራኤል ምስ ወለድዋ ፍርሓት እግዚኣብሔርን ናይ ቤተ ክርስቲያን ትምህርትን እናምሃሩ ኣዕበይዋ። ቅድስቲ ሙራኤል ድማ 12 ዓመት ኣብ ዝኾና ግዜ ኣብ ልዕሊኣ ብዝሓደረ ናይ መንፈስ ቅዱስ ህያብ ዘደንቑ ተግባራትን ተኣምራትን ክትሰርሕ ጀመረት። ከሓዲ ንጉስ ዲዮቅልጥያኖስ ምስ ነገሰን ንኣምልኾተ ጣዖት ብኣዋጅ ኣብ ዝኣወጀ ግዜን ቅድስቲ ሙራኤል ስለ ጎይታናን ኣምላኽነት መስኪራ ሰማዕትነት ክትከውን ተመነየት። ድሕሪ እዚ ድማ ብቁፅሪ ሓሳብ ተላዒላ ናብ ገምገም ባሕሪ ብምኻድ ኣብ መርከብ ተሳፊራ ከይዳ ስሙ ፍልፍልያኖስ ናብ ዝበሃል ናብ ናይ ዲዮቅልጥያኖስ መኮንን በፅሐት። ብመርከብ ክትጓዓዝ ከላ ድማ ካልኦት ስለ ቀንዕቲ እምነቶም ሰማዕትነት ንምቕባል ዝተቐራረቡ ሰማዕታት ረኺባ ምስኦም ነበረት። ኣብ ቅድሚ እቲ መኮንን ቆይማ ድማ ሓቀኛን ኣምላኽ ዝግብኦ ክምለኽ ዝግብኦ ኣምላኽን ጎይታናን ኣምላኽናን ኢየሱስ ክርስቶስ ጥራይ ምዃኑ መስከረት። እቲ መኮንን ድማ ስለ ንእስነታ ራህርዩላ ካብቶም ካልኦት ፈልዩ ክገድፋ ደለየ። ነገር ግን ቅድስቲ ሙራኤል እቲ መኮንን ከም ዝገድፋ ፈሊጣ እቲ ዝተመነቶ ሰማዕትነት ክተርፋ ምዃኑ ኣብ ዝረኣየት ግዜ ደጊማ ነቲ መኮንን ነቶም ዝረኸሱ ኣማልኽቱን ብድፍረት ረገመትሉ። ድሕሪ እዚ ድማ እቲ መኮንን ብጣዕሚ ተቆጢዑ ጽኑዓት ብዝኾኑ ዝተፈላለዩ ስቃያት ኣሰቃያ። ካብታ ቀንዕቲ ሃይማኖታ ከዓ ሸንጊሉ ክመልሳ ከም ዘይተኸኣሎ ምስ ፈለጠ መርዛማት ተማምንን ዕንቅርቢትን ናብ ዘለዎ ጉድጓድ ደርበያ። ምስ ቅድስቲ ሙራኤል ድማ ካልኦት ብዙሓት ሰማዕታት ብሓንሳብ ተደርበዩ እሞ ኣብዚ ግዜ ድማ ዝተኣዘዘ ናይ እግዚኣብሔር መልኣኽ ንቅድስቲ ሙራኤል ተገለጸላ እሞ ካብ ጎይታና ዝተዋሃበ ቃል ኪዳን ኣረከባ። ድሕሪ እዚ ነብስዋ ናብ እግዚኣብሔር ኣሕሊፋ ሂባ ንናይ ሰማዕትነት ኣኽሊል ተጎናጸፈት። ምእመናን ድማ ነቲ ዝኸበረ ስጋኣ ካብቲ መርዛማትን ዕንቅርቢትን ዘለዎ ቦታ ኣውፂኦም ብክብሪ ቀበርዋ። ድሓር ድማ ወለዳ ጓሎም ቅድስቲ ሙራኤል ስለ እምነታ መስኪራ ብክብሪ ሰማዕት ምዃና ኣብዚ ሰምዑ ግዜ ምስ ብዙሓት ደቂ ሃገሮም መፂኦም ነቲ ዝኸበረ ስጋኣ ኣፍሊሶም ናብ ሃገሮም ወሰድዋ። ዝጸበቐት ቤተ ክርስቲያን ሰሪሖም ድማ ንስጋኣ ኣብ ውሽጣ ኣብ ዘንበርዎ ግዜ ካብቲ ናይታ ሰማዕት ዝኾነት ቅድስቲ ሙራኤል ስጋ ብዙሕ ኣገራሚ ተኣምራት ተፈጺሞም ተረኣዩ። ረድኤት በረኸታ ይሕደረና ብጸሎታ ድማ እግዚኣብሔር ይምሓረና አሜን።
ቅድስቲ እምራይስ እዛ ቅድስቲ ድማ ካብ ዝኸበሩ ቁኑዓት ክርስቲያን ዝተወልደት እያ። ፍርሃት እግዚአብሔርን ስርዓተ ቤተ ክርስቲያንን እናተምሃረት ዓበየት። ሓደ መዓልቲ ድማ ማይ ክትቀድሕ ናብ ወሓዚ ክትወርድ ከላ ተታሒዞም ስለ ክርስቶስ ተኣሲሮም ዝሰቃዩ ሰማዕታት ረኣየት እሞ ንሳቶም ድማ ጳጳሳትን ቀሳውስትን ዲያቆናትን እዮም። ኣብዚ ግዜ ቅድስቲ እምራይስ ናብቲ ጭፍራ መኮንን ቀሪባ ኣነ እውን ብኣምላኽ ናይዞም ቅዱሳን ብጎይታናን ብመድሓኒናን ኣምላኽናን ኢየሱስ ክርስቶስ ዝኣምን ክርስቲያን ስለ ዝኾንኩ ንስመይ ምስ ኣስማቶም ጽሒፍካ ናብ ናይ ሰማዕትነት ኣደባባይ ኣብፅሓኒ በለቶ። ንሱ ድማ ንስማ ምስራ ናይቶም ሰማዕታት ስም ጽሒፉ ምስኦም ኣሰራ እሞ ኣብ ቅድሚ እቲ ከሓደ መኮንን ቁልቁልያስ ኣቆማ። እቲ መኮንን ድማ ንጣዖታቱ መታን ክትሰግድ ብብዙሕ ናይ ሽንገላ ቃላት ሓባበላ። ነገር ግን ቅድስቲ እምራይስ ንናይ ጎይታና ኣምላኽነት እናመስከረት ናይቲ መኮንን ጣዖታት ረገመትሉ። እቲ መኮንን ድማ ብጣዕሚ ተቆጢዑ ንኽሳዳ ብሰይፍ ኣቁረጾ። ንሰማዕትነታ ብዓወት ፈጺማ ድማ ናይ ክብሪ ኣክሊል ተጎናጸፈት። ረድኤት በረኸታ ይሕደረና፣ ብጸሎታ ይምሓረና፣ ኣሜን። ከምኡ እውን ኣቡነ ኣርከሌድስ ግብፃዊ ብትውልዱ ካብ ሃገረ ሮሜ ካብ ዓበይቲ ወገናት እዩ። ኣቦኡ ዮሃንስ ኣዲኡ ሰንደሊቃ ክበሃሉ ከለዉ ክልቲኦም ከዓ ናይ እግዚኣብሔር ሕጊ ዝሕልው ሓቀኛታት ነበሩ። ቅዱስ ኣርከሌድስ ዕድሚኡ 12 ዓመት ኣብ ዝኾነ ግዜ ድማ ኣቦኡ ዮሃንስ ሞተ። ድሕሪኡ ኣዲኡ ሰበይቲ ከተመርዕዎ ሓሰበት። ንሱ ግን ፍቃደኛ ኣይነበረን። ኣቦኡ ብሂወት ከሎ ንጉስ ዝሸሞ ስለ ዝነበረ ኣዲኡ ሕጂ እውን ናብቲ ንጉስ ከይዱ ናይ ኣቦኡ ሽመት መታን ክቕበል ንኣርከሌድስ መኸረቶ። ነቲ ንጉስ ዝውሃብ ህያብን ኣገልግሎትን ጌራ ብዙሕ ገንዘብ ኣትሒዛ ለኣኸቶ። ንሱ ድማ ኣብ መርከብ ተፃዒኑ እንዳኸደ ዓብይ ንፋስ ተለዓለ እሞ እቲ ማዕበል ሓየሎም። እታ መርከብ ድማ ተሰብረት። ቅዱስ ኣርከሌድስ ድማ ኣብ ልዕሊ ሓንቲ ናይ መርከብ ስባር ጣውላ ተንጠልጢሉ ናብ መሬት በጽሐ። ካብቲ ባሕሪ ምስ ወፀ ማዕበል ዝተፍኦ ሓደ በድኒ ስለ ዝረኸበ ተቐሚጡ ስለ እቲ በድኒ ኣልቀሰ። ናይ ዓለም ሓላፍነትን ንሱ እውን ምስ ሞተ ሓመድነቱ ሓሰበ። ንነፍሱ ድማ ገሰጻ። ናብቲ ዝቐንዐ መንገዲ መታን ክመርሖ ድማ ናብ ጎይታና ለመነ። ነዊሕ መንገዲ ምስ ተጓዓዘ ኣብ ውሽጢ ሶርያ ብስም ቅዱስ ሮማኖስ ናብ ዝተሰርሐት ሓንቲ ብርኽ ዝበለት ቤተ ክርስቲያን ገዳም በጽሐ። ካብ ገንዘቡ ምስኡ ዝተረፈ 200 ናይ ወርቂ ዲናር ነቲ ኣበምኔት ሃቦ። ከመንኩሶ ድማ ሓተቶ። መጀመርታ እውን ኣርከሌድስ ቅድሚ ምምጽኡ ነቲ ኣበምኔት ብመንፈስ ቅዱስ ናይ ምምጽኡ ነገር ኣረዲእዎ ስለ ዝነበረ ንሱ ናብኡ ምስ በጽሐ ደስ በሎ። ኩሎም መነኮሳት ምስ ጸለይሉ ከዓ ኣመንኮሶ። ድሕሪ እዚ ዝኸበረ ኣርከሌድስ ጽኑዕ ተጋድሎ ክጋደል ጀመረ። ክጽሊ ውዕል ክጽሊ ሓድር ኩሉ ግዜ በብ7 መዓልቲ ዝጸወም ኮነ። እግዚአብሔር ድማ ሃብተ ፈውሲ ሂብዎ ንብዙሓት ሕሙማት ፈወሶም። ድሕሪ እዚ ገጽ ኣንስቲ ከቶ ከይርኢ ምስ ጎይታና ቃል ኪዳን ኣተወ። ኣዲኡ ድማ ን12 ዓመት ዝኣክል ናይ ወዳ ዜና ምንም ስለ ዘይሰምዐት ኣበይ ከም ዘሎ ስለ ዘይፈለጠት ዝሞተ ስለ ዝመሰላ ድማ ብጣዕሚ ሓዘነት። ናይ ኣጋይሽን ናይ መጻእተኛታትን መቐበሊ ዝኸውን ቤት ሰሪሓ ናይ መንገደኛታት መሕደሪ ገበረቶ። ኣብ ሓንቲ ዕለት ዘሕደረቶም ኣጋይሽ ናይ ቅዱስ ኣርከሌድስ ዜና ክዛረቡ ሰምዓቶም። እቶም ኣጋይሽ ድማ ስለ ቅድስናኡ ስለ ተጋድልኡን ዘርእዮም ምልክታትን ተኣምራቱን ናይ መልክዑ ጽባቕን ክዘራረቡ ሰሚዓ ወዳ ከም ዝኾነ ፈለጠት። ነቶም መንገደኛታት ድማ ስለ ስርሑ ሓተተቶም እሞ ንኹሉ ስርሑ ነገርዋ። ወዳ ብሂወት ከም ዘሎን ህያው ከም ዝኾነን ተረድአት። ኣብቲ ግዜ ተንሲኣ ናብቲ ዝኸበረ ሮማኖስ ገዳም ከደት እሞ ናብ ወዳ ናብ ቅዱስ ኣርከሌድስ እንሆ ገጽካ መታን ክርኢ ደልየ ኣለኹ፣ ኣነ ኣዴኻ መጺእ ኣለኹ ኢላ መልእኽቲ ለኣኸት። ወዳ ቅዱስ ኣርከሌድስ ድማ ከቶ ገጽ ናይ ኣንስቲ ከይርኢ ምስቲ ክቡር በዓል ቤት ምስ ጎይታይ ምስ ኢየሱስ ክርስቶስ ቃል ስለ ዝኣተኹ ቃል ኪዳነይ ከፈርስ ኣይከኣለንን እዩ
ኢሉ መሊሱ ናብኣ ለኣኸ። ኣዲኡ ድማ ንገጽካ እንተዘይረኣኻኒ ኣነ ናብ ጫካ ክኸይድ እየ ኣራዊት ድማ ክበልዑኒ እዮም ኢላ ለኣኸትሉ። ቅዱስ ኣርኬልዮስ ድማ ኣዲኡ እንተዘይሪኣቶ ከም ዘይትገድፎ ንሱ ድማ ምስ እግዚኣብሔር ዝኣተወ ቃል ኪዳን ከፍርስ ከም ዘይከኣሎ ኣብ ዝፈለጠ ግዜ ነፍሱ ክወስዳ ናብ ጎይታና ለመነ። ድሕሪ እዚ እቲ ሓላዊ ኣንፈት ነዳይ ናባይ መታን ክትኣቱ ፍቐደላ በሎ። ኣዲኡ ድማ ናብ ውሽጢ ኣብ ዝኣተወት ግዜ ወዳ ቅዱስ ኣርኬልዮስ ሞይቱ ረኸበቶ እሞ ብዓብዪ ድምፂ ብዋይዋይታ ኣልቀሰት። ናታ ነፍሲ እውን መታን ክወስድ ናብ እግዚኣብሔር ለመነት እሞ ጎይታና ድማ ልመናኣ ተቐቢሉ ንነፍሳ ወሰዳ ምስ ወዳ። ኣደን ወድን ድማ ብከምዚ ዓይነት ኩነታት ምስ ዓረፉ ናይ ክልቲኦም ስጋኦም ፈልዮም ክቐብርዎም ክብሉ ናይ ቅዱስ ኣርኬልዮስ ሬሳ በድኒ ብናይ ሰብ አንደበት ክዛረብ ጀመረ። ናይ ኣደይ ስጋ ካብ ስጋይ ኣይትፍለይዎ ብሂወታ ኸላ መታን ክትርእየኒ ንልባ ስለዘየደሰትክዎ ዝብል ቃል ካብ ሬሳ ናይ ኣቦና ኣርኬልዮስ ወፀ። ነዚ ቃል ኣብ ሰምዑ ግዜ ብጣዕሚ ኣድኒቖም ንእግዚኣብሔር ምስ ኣመስገኑ ንክልቲኦም ኣብ ውሽጢ ሓደ መቃብር ቀበርዎም። ጎይታና ድማ ኣብ ልዕሊ ስጋ ናይ ቅዱስ ኣርኬልዮስን ኣዲኡን ዓብዪ ፈውሲ ስለ ዝገለጸ ኣገራሚ ተኣምራት ክረኣዩ ጀመሩ። ብሞት ድሕሪ ምዕራፉ በድኑ ኣፍ ኣውፂኣ ዝተዛረበት እዚ ዓብዪ ጻድቅ ብስሙ ዝተሰየመ ዓብዪ ገዳም ኣብ ትግራይ ተንቤን ሃገረ ሰላም ይርከብ። ረድኤት በረኸቶም ይሕደረና ብጸሎቶም ይምሓረና። ኣቡነ ኣረጋዊ ዘሚካኤል ደብረ ዳሞ። ከምኡውን እዚ ኣቦ እዚ ንገዳም ደብረ ዳሞ ዝገደመ ኣቦ ኮይኑ ትውልዲ ሃገሩ ሃገረ ቁስጥንጥንያ ዘሮም እዩ። ወለዱ ካብ ወገን ነገስታት ሮማ ኮይኖም ኣቦኡ ይስሐቅ ይበሃል፣ ኣዲኡ ከዓ ቅድስቲ ዕድና ይበሃሉ። እዞም ክልተ ሰብ ኪዳን ወለዲ ጻድቃን ፈራሕቲ እግዚኣብሔር ክልተ ውላድ ወለዱ እሞ ንሳቶም ድማ እቲ ቀዳማይ ቴዎድሮስ እቲ ካልኣይ ከዓ ገብረ ኣምላኽ ዓብደል መሲሕ ኣቡነ ዘሚካኤል ኣረጋውን እዮም። እዚ ዓብደል መሲሕ ዝብል ስም ናይ ኣዲኡ ስም እዩ። ትርጉሙ ድማ ገብረ ኣምላኽ ማለት እዩ። እዚ ህፃን እዚ ብጥበብን ብፍርሓት እግዚኣብሔርን ድሕሪ ምዕባዩ ናብ መምህራን ቅድስቲ ቤተ ክርስቲያን ተዋህዶ ብምኻድ ብሉይን ሓዲስን ብምሉእ 81 መጽሓፍቲ ኣጠናቂቑ ተምሃረ። ኣብ ግዜ ትምህርቱ መንፈስ ቅዱስ ይሕግዞ ስለ ዝነበረ ሓደ ግዜ እንተ ኣንቢብዎ ኣብ ልቡ ይሓድር ነበረ። ንግሆን ምሸትን ናብ ቅድስቲ ቤተ ክርስቲያን ይመላለስ ነበረ። እዞም ክቡራን ወለዲ ኣቡነ ኣረጋዊ ካብቶም ክቡራን ዝበሃሉ ቤተ መንግስቲ ሮማ ጓላሕፀይዎ እሞ እንተኾነ ግና ኣቡነ ኣረጋዊ ኣቡነ ዘሚካኤል መንፈስ ቅዱስ ካብ ህፃንነቱ ኣትሒዙ ምስኡ ስለ ዝነበረ ነቲ ዓለማዊ ሕፀ ነፀጎ። ድሕሪ ነዊሕ እዋን ካብ ሃገሩ ሃገረ ቁስጥንጥንያ ዘሮም ናብ ካልእ ሃገር ማለት ናብ ጽርኢ ኣቡነ ጳኩሚስ ናብ ዝርከብሉ ዓብዪ ገዳም ዳውናስ ዝተባሃለ በፂሑ 7 ዓመት ምስ ተቐመጠ ናብ ሮማ ተመሊሱ ክምህር ከሎ ዜና ሃገርና ሰሚዑ ንኽመጽእ ምስ ተበገሰ ቅዱስ ሚካኤል ብኸንፉ ተሰኪሙ ኣኽሱም ኣብጽሖ። ካብቶም ናይ ኣቡነ ጳኩሚስ መነኮሳት ሓደ መነኮስ ንኣቡነ ዘሚካኤል ኣቡነ ኣረጋዊ ንስኻስ ህፃን ኢኻ ካበይ ከመጺእካ ኢሉ ሓተተ እሞ ንሱ ድማ ካብ ሮማ እየ መጽእየ በሎ። እሞ ናብ ኣባ ጳኩሚስ ደኣ ኣብጽሐና በሎ እሞ ሽዑ ዘረብኡ ሰሚዑ ናብ ኣቡነ ጳኩሚስ ወሰዶ። ቅዱስ ኣቡነ ጳኩሚስ ርኢ ምስ ኣበሎ ኣዝዩ ተሓጒሱ ሰዓሞ። ረድኤት እግዚኣብሔር ዝሓደሮ ህፃን ምዃኑ እውን ፈለጦ እሞ ኣዝዩ ፈተዎ። ኣቡነ ጳኩሚስ ብምንታይ ምክንያት ናባይ መጽእካ ዝብል ሕቶ ምስ ኣቕረበሉ እቲ መምጽኢኡ ብዝርዝር ሓደ ብሓደ ገለጸሉ። ማለት ንምንኩስና ምዃኑ ኣባ ኣቡነ ጳኩሚስ ዝወደይ ንስኻ ወዲ ንጉስን ንእሽተይን ኢኻ እሞ ምንኩስና ከዓ ቀሊል ኣይኮነን። ንስ ከዓ ደሓን ኣቦይ ካብ ናይ ምድሪ መንግስትስ ናይ ሰማይ መንግስቲ ስለ ዝመረጽኩ ክኽእሎ ሓይሊ መንፈስ ቅዱስ ክሕግዘኒ ኣኣምን እየ በለ። ከምዚ ድሕሪ ምባሉ ኣቡነ ጳኩሚስ በል ኦ ወደይ ቅዱስ መጽሓፍ ከተገልግል ክትከይድ ከለኻ ሰብነትካን ሕማም ኣዳሉ ሲራክ ኣብ ናይ 2.5
فقد حمشته خمس بلا كم تورك بحاو جيرم زفتنوا حق سب دما بحمامن شجرن تميتن سمن عقلنا يفتنوا سنسخا دما قال قرب تفتن بلا مثالي إسران شوعتن فقد إسران حدن أو نزمي كألجنا بصم بصالات بسجدات تجهات ترادو لعل كلهم فلست كوينو مسترخبة أدنعوا سلازون أو نبقاكم مسنازي كل تجهات دحر مرأي أسكي ما ملأخت لبسا من كسنا الوصا كم زي لك بارخو زابيرنا أبو تاتي انتونوس أبا مكارس كم زبارخة زابير أسكي مخاي بارخ الكا بمبال سم من كسنا زمي كأيل زبل السم الوصا كابزو اللي كسع زمن كس ودع 10 عامتي نيرو بتجهات بصوم بصلوت يقلقل نبره مو أزيفت فتاو صدق يكون مو بز قدس تجبار زي أب كل عالم كسع عدبقو قسطنطنيا روما تسمع قدسان روما خا صعبو تسعات قدسان بزي أتم ناي منفس أحواتو تدنيقهم إزس بصقا عاوينا بمبال آرقاوي إلم تصوعوا كاب شعو جميرو دما زي ميكائيل زبرسم آرقاوي بزبرسم تتكا صادق أبونا آرقاوي مستمشمونتا قدسان كوينو نتي أب قبائي كل كيدون استخسته حدش كل بهاري زبل تمرتي بمقوامو مكرا سلز أنحو نم مدراق آزي تسددو مسا أزم ساعات قدسان بحانسا دحر مصنح سبكة وانجل نمسفحفح سرعة من كسنا نمزرقحن منفس قدسنا النبز مرحوم تفلاليو بزي كأبونا آرقاوي بوتاو كاب أخصم 7 كيلومتر نشانخ مسراق اتركب دبر دامو خونت دبر دامو انبزا نويح قوبو بمخانو مديابو سلازت أقامو نخديبو نب اكزابير تسأليه بترادأنت قدس ميكائيل 30 متر زقومتو قبل كديبو تأزيزلو متأم أبونا آرقاوي نتقبل جراخا أورد دمو أديبني بلا اتقبل جنا نتجرأو أفرق صدفي تراي بصيحو بلسان سب أنت فلاسي أبزي إنبا زي بزيكا زنفرو أعوافن تبلعو إنجرا يخون ساتيوماي ويدما تسألللو عنصيتن قربن يلون ممعال تتصحي بلي تقرين أصحيتان إيو نايزي إنبازي تريتن هافتن زياتهم تراييوم كلتا كبل تزاربو أبونا آرقاوي ግን ዝተኣዘዝካዮ ጥራይ ፈጽም ስኢልካ እግዚአብሔር እቲ ዝደለናዮ ኣየስእነናን እዩ በሎ እሞ ብኡ ንብኡ ጭራኡ ኣውሪዱ ኣብ መዓንጣ ኣቡነ ኣረጋዊ ብምጥንጣም ብሓንሳ ኣብቲ ርእሲ እቲ ቅዱስ ደብረ ዳሞ ኣደየቦ እዚ ኩሉ እናተፈጸመ ሊቀ መላእክት ቅዱስ ሚካኤል እቲ ተመን ኣብ ልዕሊ ኣቡነ ኣረጋዊ ክፉእ ነገር ምንቲ ከይፍጽምን ከየፍርሖን ብየማና ኢዱ ሰይፉ መዚዙ ይሕልዎ ነበረ ረዱ ኣባ ማትያስን ካልኦት ሰዓብትን እውን እናረኣይዎ ይድነቑ ነበሩ ዕለት 12 ጥቅምቲ ኣቡነ ኣረጋዊ ኣብ ዝባን እዚ ደብሪ ምስ በጽሐ 3 ግዜ ሃሌሉያ ለኣብ ሃሌሉያ ለወልድ ሃሌሉያ ለመንፈስ ቅዱስ እናበለ ኣመስገነ በዚ ከዓ እዚ ደብሪ እዚ ደብሪ ሃሌሉያ ተባሂሉ ይጽዋዕ እዩ ክሳብ ሕጂ ደብረ ዳሞ እናተባህለ ዝጽዋዓሉ ዘሎ ምኽንያት ድማ ሃፀይ ገብረ መስቀል መደያይቦ ሰሪሑ ንኣቡነ ኣረጋዊ ምስ ረኸቦ ንኣቡነ ኣረጋዊ እዚ መደያይቦ ከፍርሶዶ ዋላስ ከም ዘለዎ ይኹን በሎ ኣቡነ ኣረጋዊ ግና መደያይቦ ክገብረሉ ፈቃደኛ ስለ ዘይነበረ እዚ ጌርካዮ ዘለኻ መደያይቦ ዳህምሞ ኣፍርሶ ምስ በሎ በዚ ድማ ደብረ ዳህምሞ ይበሃል ነይሩ ምስ ምንዋሕ ግዜ ድማ ደብረ ዳሞ ተባሃለ ኣቡነ ኣረጋዊ ማሕበር ሓድነት መስሪቱ ብዙሓት ደቀ መዛሙርቱ ኣፍረየ ኣብ ዘመኑ ክሳዕ 659 ዝበጽሑ መናንያን ኣብዚ ደብረ ዳሞ ከም ዝነበሩ መጽሓፍ ገድሉ ይነግር ኣብ መወዳእታ ከዓ ከምቲ እግዚአብሔር ንቅዱሳኑ ቃል ኪዳን ዝኣተወሎም ንኣቡነ ኣረጋዊ ድማ ኣብ ቃል ኪዳን ዝኣተወሉ ኣብ 99 ዓመት ዕድሚኡ 14 ጥቅምቲ ከዓ ኣቡነ ኣረጋዊ ንደቀ መዛሙርቱ ኣጸናኒዑ ናብ በዓቱ ኣትዩ እናጸለየ ከሎ ገጽ ሞት ከይረኣየ ተሰወረ ክሳዕ ግዜ ምጽኣት ከይሞተ ከም ዝጸንሕ ድማ መጽሓፍ ገድሉ ይነግር በረኸት ናይ ኣቡነ ኣረጋዊ ይሕደረና
ክሳብ ሕጂ ኣብ ገዳሙ ብጸሎቱ ዝወፀ ማይ ጸሎት ዝተፈላለዩ ሕማማት ይፍውስ ኣሎ። ጸሎትን በረኸቱን ምስ ኩላትና ህዝበ ክርስቲያን ይኹን። ኣቡነ ኣረጋዊ ብኣፍቲ ዝመጽእ ዘመን ገጾም የርእየና፣ በረኸቶም ይሕደረና ኣሜን። ጥሪ 14 ዝኽበር ናይ ቅዱሳን በዓላት ድማ ኣቡነ ኣረጋዊ ዘሚካኤል ልደቶም፣ ቅዱስ ኣባ መክሲሞስ ዕረፍቶም፣ ቅዱስ ኣቡነ ኣርኬሌድስ፣ ቅድስቲ እምራይስ፣ ቅድስቲ ምህራኤል 4340 ሰማዕታት ማሕበረ ቅዱስ ቂርቆስ። ወርሓዊ በዓላት ድማ ኣባ ስምዖን፣ ኣባ ዮሃንስ፣ ቅዱስ ገብረ ክርስቶስ መርዓዊ፣ ቅዱስ ሙሴ፣ ቅዱስ ፊልጶስ ካብ 72 ኣርድእቲ ዝኾነ ቅድስቲ ነሳሒት። በረኸቶም ይሕደረና ኣሜን። ዝወደቐ ዝነጠበ ኩሉ ካብ ኣነባ ብኣፈ ቅዱሳን ትጓን መላእክቲ ተኣርመለይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጅጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዝተመንሰት አላድነነ ወበልሃነ ኩሉ ኩሉስ መዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዝእትየ ማርያም ሰላም ለኪ ድንግል በልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለኪ ድንግል በልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለኪ ብሩክቲ አንቲ ማርያም ዘብሩክ ፍሬ ከርስኪ ተፈሲፍሲት ኦ ማርያም ለተጸጋም ለተወዳሴ ለተመጎስ ለተኩሉ እግዚአብሔር ምስለኪ ሰአለ ወጸልይ ምህረተ በእንቲ አነ ምህረተ ኩሉ ዓለም ምህረተ ምድራ ቃዚት ሀበ ፍቅር ወልቺ ኢየሱስ ክርስቶስ ከመይ ይስራለን ኃጣዊነ ተማይጸነው ከተማጸነው ከዳንቺ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ለይኩን ካብ ፍቅሪ ቅዱሳን አይፍለየና።